በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ጽቡቕ ውዒለ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሕዳር ዕለት 11 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩንኒ አሜን። እንኳዕ ናብ ክብረ በዓል ዕረፍታ ንቅድስቲ ሃና አደ ቅድስት ድንግል ማርያም አዴና አብጽሕና በረከትን ረድኤትን ናይ ቅድስት ሃና መስኩላትና ይኹን። ከምኡ ድማ ወርሓዊ በዓል ናይ ቅዱስ ማህሌታይ ቅዱስ ያሬድ ኢትዮጵያዊ እዩ። በረከቱን ጸሎቱን አማላጅነቱን መስኩላትና ይኹን አሜን። ሕዳር 11 ንኽብርቲ እመቤትና ድንግል ማርያም ወላዲተ አምላክ ዝወለደት ቅድስት ሃና ዕረፍታ እዩ። ቅድስት ሃና ማለት ጸጋ ማለት እዩ። ንአምላክ ዝወለደት ናይ እመቤትና ናይ ቅድስት ድንግል ማርያም አደያ። ንሳ ድማ ካብ ሃገር ኢየሩሳሌም ካብ ነገድ ለዊ ካብ ካህን አሮን ትውልዲ ናይ ለዊ ወዲ ምልኪ ንዝኾነ ንማጣት ጓሉ እያ። አቦ ቅድስት ሃና ማጣትን አዲኣ ሄርሜላን ይበሃሉ። ካብ ኣብ ተወሳኺ ድማ ሶፊያን ማርያምን ዝበሃላ ካልኦት ክልተ ኣዋልድ እውን ወለዱ። ቅድስት ሃና ካብ ነገደ ይሁዳ ንዝኾነ ንጻድቅ ኢያቄም ተመርዕያ ንቅድስት ድንግል ማርያም አዴና ወለደት። ድንግል ማርያም ድማ ንመድኃኔዓለም ክርስቶስ ወለደት። ሶፊያ ሓፍታ ድማ ንቅድስት ኤልሳቤጥ ወለደት። ኤልሳቤጥ ድማ ንመጥምቁ ዮሐንስ ወለደት። ካብ ሰለስቲአን ዝነኣሰት ማርያም ትበሃል። ዝተባሃለት ትጓል ድማ ማጣትን ሄርሜላን ድማ ንሶሎሜን ወለደት። እዛ ዓባይ አደ ቅድስት ሃና ንአምላኽ ብድንግልና ኮይና ብስጋ ንዝወለደቶ ንቅድስት ድንግል ማርያም ስለ ዝወለደት ዝግብኣ ኮይና እያ እሞ ካብ ኩለን ኣንስቲ ከም እትበልፅን ከም እትኸብርን ንረዳእ። ንዓለም ኩሉ ድሕነት ዝተገብረላ ፍልይቲ ህያብ ዝኾነት ንድንግል ማርያም ብኣኣ ረኺብናያ ኢና እሞ ናይዛ ክብርቲ ኣደ ናይ ትውልዳ ጥንተ ነገሩ ከምዚ እዩ። ጴጥሪቃን ቴክታን ዝበሃሉ ዝኸበሩ ለውሃት ሰባት ኣብ ኢየሩሳሌም ብሓድነት ተመርዕዮም ብሕገ እግዚአብሔር ይነብሩ ነበሩ። እዞም ብእግዚአብሔር ዝኣምኑ ዝተፈትውን ጻድቃን ለውሃት ሰባት እዮም። ንሳቶም ድማ ብእግዚአብሔርን ብሰብን ዝተመስከረሎም በዓል ጸጋታት ነበሩ። ነገር ግን መኻናት ስለ ዝነበሩ ዝወርሶም ቆልዓ ኣይነበሮምን። ሓደ መዓልቲ ጴጥርቃ ንቴክታ ከምዚ በላ፣ ኦ ሓፍተይ እዚ ኩሉ ዝኣከብናዮ ገንዘብና እንታይ ክንገብሮ ኢና? ቆልዓ የብልናን ዝወርሶውን ንስኺ ከዓ መኻን ኢኺ፣ ኣነ ድማ ብዘይካኺ ካልእ ሰበይቲ ኣይፈልጥን እየ በላ። ንሳ ድማ ዝሓወይ ኣምላክ እስራኤል ንዓይ ቆልዓ እንተኸልኣኒ ንስኻ ዶ እውን ከማይ ብዘይ ቆልዓ ክትተርፍ ካብ ካልእ ከይድካ እምበር ውለድ ኢላ እንተኣፋነወቶ ከምዚ ዝበለ ነገር እኳ ክገብር ኣይኮነን ብልቦናይ ክሓስቦ ከማን ኣምላክ እስራኤል ይፈልጥ በላ። ንሳ ድማ ኣምላክ እስራኤል ዝገብሮ ዝፈልጥ የለን። ትማሊ መሸት ኣብ ሕልመይ ጻዕዳ ጣዕዋ ካብ ማህፀነይ ክትወፅእ፣ ንሳ ድማ ጻዕዳ ጣዕዋ ካልእ ጻዕዳ ጣዕዋ እንዳወለደት ክሳብ 7 ትውልዲ እንዳተዋለደት እታ 7ይቲ ድማ ወርሒ ክትወልድ እታ ወርሒ ድማ ፀሓይ ክትወልድ ረኣኹ በለቶ። ንሱ ድማ ብንግህኡ ናብ ፈታሒ ሕልሚ ኸይዱ ንዝነገረቶ ኩሉ ነገሮ። እቲ ፈታሒ ሕልሚ ድማ እግዚአብሔር ብምሕረቱ ርኢኩም ኣሎ፣ ብሳህሉ ድማ መጊብኩም እዩ። 7 ጣዕዋ መውላድኩም 7 ኣዋልድ ቆልዑን ደቂ ደቅኹምን ክትወልዱ ኢኹም። ካብ ቤትኩም እታ 7ይቲ ወርሒ ንምውላድ ካብ ሰብ ብዝበለጸት ካብ መላእኽቲ ድማ ዝኸበረት ቅንዕቲ ፍጥረት ክትወልዱ ኢኹም። ናይ ፀሓይ ነገር ግን ኣይፈለጥክዎን በሎም።
ጴጥርካ ድማ እቲ ፈታሒ ሕልሚ ዝነገሮ ኩሉ ከይዱ ንሰበይቱ ነገራ ንሳ ድማ ኣምላክ እስራኤል ዝገብሮምን ይፈልጥ ኢላ ሱቕ በለት። ድሕሪኡ ድማ ጸኒሳ ጓል ወለደት ስማ ድማ ሄርሜን ኢሎም ኣውጹላ። ሄርሜን ድማ ዓብያ ንኣካለ መጠን ምስ በጽሐት ኣመርዕዮማ ጓል ወለደት። ኣብ ሻምናይ መዓልታ ድማ ደርዲ ኢሎም ስም ኣውጹላ። ደርዲ ድማ ዓብያ ጓል ወለደት እሞ ቶና በለታ። ቶና ድማ ጓል ወሊዳ ሲካር በለታ። ሲካር ድማ ጓል ወሊዳ ሴትና በለታ። ሴትና ድማ ጓል ወሊዳ ሄርሜላ በለታ። ሄርሜላ ድማ ጓል ወሊዳ ንጽህቲ ቅድስቲ ክብርቲ ንዝኾነት ንእመቤትና ንዝወለደት ንሃና ወለደት። ኣዴና ሃና ድማ ብስርዓተ ዓብያ ንኣእምሮ በቂዓ ንኣካለ መጠን ምስ በጽሐት ካብ ወገን ቤተ መንግስቲ ካብ ወገን በዓል ቅዱስ ዳዊት ካብ ዝኾነ ምስ ቅዱስ ኢያቄም ኣመርዓዋ። እዞም ቅዱሳን ኢያቄምን ሃናን ብሓድነት ተመርዕዮም ክነብሩ ከለዉ ቆልዓ ሰኣኑ። ንሶም ድማ ብጣዕሚ ቁኑዓት ሰባት ነበሩ እሞ ሓደ ቆልዓ እኳ ስለ ዘይነበሮም ብጣዕሚ ይሓዝኑ ነበሩ። ናብ ቤተ መቕደስ እንዳኸዱ ድማ እግዚኣብሔር ቆልዓ ምእንቲ ክህቦም ኣጥቢቖም ይልምንዎ ነበሩ። መባእ ሒዞም ናብ ሊቀ ካህን ክህብዎ ከለዉ ሊቀ ካህን እኳ ከይተረፈ እግዚኣብሔር ብዙሑ ተባዝሑ ዝበሎ ሕጊ ኣባኹም ከይፍጸም ገይሩ ቆልዓ ዝኸልከለኩም ሓጢኣተኛታት ስለ ዝኾንኩም እዩ እሞ መባእኹም ኣይቅበልን ኢሉ ብጣዕሚ ይሕዘኖም። ብሊቀ ካህን እንዳሓዘኑን እንዳተከዙን ክምለሱ ከለዉ ካብ ድኻሞም ምእንቲ ከዕርፉ ኣብ ትሕቲ ገረብ ተቐሚጦም ከለዉ ርግቢት ኣዕዋፍ ምስ ጨቓውተን ተመልኪቶም ነዞም የዕዋፍ እኳ ውላድ ዝሃብካ ኣምላኽ ንዓናኸ መዓዝ ይኸውን ቆልዓ ትህበና ኢሎም ብጣዕሚ ኣምሪሮም ኣልቀሱ። ክሓዝኑ ክጽልዩ ውዒሎም ናብ ቤቶም እንዳተመለሱ ርግቢት ምስ ደቃ ክትጻወት ርእያ ኣምላኸይ ነዚ እንስሳ ውላድ ዝሃብካ ኣምላኽ እንታይ ደኣ ንዓይ ቆልዓ ከላእኻኒ እንዳበለት ምርር ኢላ ኣልቀሰት ኣዴና ሃና። ከምዚ ኢሎም ክሓዝኑን ክጽልዩን ውዒሎም ናብ ዘካርያስ ናብ ሊቀ ካህናት ከይዶም ኦ ጎይታና ወዲ እንተወሊድና ተማሂሩ ንቤተ እግዚኣብሔር ኣገልጊሉ ምእንቲ ክነብር ክንህብ ኢና። ጓል እንተወሊድና ድማ ማይ ቀዲሓ መሶብ ወርቂ ሰፍያ መጋረጃ ፈቲላ ንካህናት ኣገልጊላ ምእንቲ ክትነብር ክንህብ ኢና ኢሎም ስእለት መብፅዓ ኣተዉ። ካህን ዘካርያስ ድማ እግዚኣብሔር ጸሎትኩም ይስማዕኩም መብፅዓኩም ይቀበለልኩም ናይ ልቦናኩም ሓሳብ ይፈጽመልኩም ኢሉ ይዕረገሎም። ድሕሪኡ ቅድስቲ ሃናን ቅዱስ ኢያቄምን በታ ዕለት ራእይ ርእዮም ሓደሩ እሞ እቲ ራእይ ድማ ኢያቄም 7 ሰማያት ከም መጋረጃ ተገሊጾም ካብ ላዕለወት ሰማይ ጻዕዳ ዑፍ ወሪዱ ኣብ ርእሰይ ክቕመጥ ረኣኹ በላ። ዑፍ ዝተባሃለ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ጽዕዱነቱ ንጽሃ ባህሪኡ እዩ። ካብ ላዕለወት ሰማይ ጻዕዳ ዑፍ ወሪዱ ኣብ ርእሰይ ክቕመጥ ረኣኹ ማለቱ ናይ ኢያቄም ናይ ሰብ ባህሪ ከም ዝገበረ ፍለጥ ክብል እዩ። 7 ሰማያት ዝተባሃለ ናይ ጎይታና ብፍሉይ ባህሪኡ ምልኣቱ ስፍሓቱ ርቀቱ ልዕልናኡ እዩ። ሃና ድማ ኣነ እውን ንርእየ እየ በለቶ። እንታይ ረኣኺ እንተበላ ጻዕዳ ርግቢት መጽያ ናብ ልዕሊ ርእሰይ ወሪዳ ብእዝነይ ኣትያ ኣብ ማህፀነይ ክትድቅስ ረኣኹ በለቶ። ርግቢት ዝተባሃለት እመቤትና ቅድስቲ ድንግል ማርያም እያ። ጽዕዱንኣ ንጽህናኣ ቅድስናኣ ድንግልናኣ እዩ። ጻዕዳ ርግቢት መጽያ ኣብ ልዕሊ ርእሰይ ወሪዳ ብእዝነይ ኣትያ ኣብ ማህፀነይ ክትድቅስ ረኣኹ ማለታ ብስራተ ገብርኤል ብእዝና ሰሚዓ እመቤትና ቅድስቲ ድንግል ማርያም ንጎይታና ምጽናሳ እዩ። ነዚ ራእይ ዝረኣይዎ ድማ ሓምለ ዕለት 30 ነበረ። እዞም ቅዱሳን ከምዚ ዝበለ ራእይ ካብ ረኣና ኢሎም በታ ዕለት ብሩካቤ ስጋ ምስተራኸቡ ፍቓድ እግዚኣብሔር እንተኾይኑ ኢሎም ንኣዳምን ሂዋንን ብዙሑ ተባዝሑ ንምድሪ ድማ ምልእዋ ኢሉ ዘበሰረ ኣምላኽ ንዓናስ ይልእኸልና እንድዩ ኢሎም በታ ዕለት መደቀሲ ምንጻፍ ፈልዮም ክሳብ 7 መዓልቲ ነንበይኖም ሰንበቱ።
ካብ ሰብ ዝበለጸት ካብ መላእኽቲ ዝኸበረት ቅንዕቲ ፍጥረት ክትወልዱ ኢኹም እሞ ሎሚ ብሩካቤ ስጋ ተራኸቡ ኢልኩም ኣሎ ጎይታ ኢሉ መልአክ ቅዱስ እግዚአብሔር ንቅድስት ሐና ነገራ። بفقاد እግዚአብሔር ببسرات መልአክ ቅዱስ ገብርኤል ንእመቤትና እግዝእትነ ማርያም ጸነሰታ። እግዚአብሔር አምላኽ ንአብርሃምን ሳራን ዝተመልከተ አምላኽ በኢያቄምን ሐናን ምኽንያት ንዓለም ድሕነት ምኽንያት ዝኾነትን ዓለም ከይተፈጥረ አብ አምላኽ ልቦና ተሓሲባ ትነብር ዝነበረትን ዝተነገረላ ትንቢት ክፍጸም ናይ አቦአን ናይ አዲአን ናይ አቦታታን ራእይ ምእንቲ ክትርጎም ጎይታ ዝፈቀደሉ ጊዜ ምስ በጽሐ እመቤትና ቅድስት ድንግል ማርያም ዕለት ሰንበት ነሐሴ 7 ኣብ 16 ዓመተ ምህረት ተጸነሰት። እመቤትና ምስ ተጸነሰት አይሁድ ቀኒኦም ተለዓዓልዎም እሞ እቲ ቅንዓት ድማ እንታዩ እንተተባሃለ ሳሚናስ ዝበሃል ወዲ ጦሊቅ ናብ ኤዶቅ ናብ ሓውበኡ አኩኡ ቤት ከይዱ ሞተሞ ንሶም ድማ ክቐብርዎ ኢሎም ኣብ ዓራት ተሰኪሞም ክኸዱ ከለው ኣብ መንገዲ ይዕረፉ። ቅድስት ሐና ድማ ወዲ ሓውበኣ አኳኣ ስለ ዝነበረ ክተልቅስ እንተበጽሐት አዝማዳ ኩሎም ተኣኪቦም እንዳልቀሱ ቅድስት ሐና ድማ ምስኣን ሓቢራ እንዳዞረት ክትበኪ ከላ ጽላሎት ነቲ ዓስከረን እንተዓረፎ መግነዝ ፍትሑለይ ከይበለ ብድድ ኢሉ ተሲኡ ስብሃት ለቺ ማርያም እሙ ለፀሃየ ጽድቅ ለአብ መርዓቱ ለወልድ ወለወላዲቱ ንመንፈስ ቅዱስ ጽርሃ ቤቱ ተፈሲ ደስ ይበልኪ ኢሉ ኣብ ማህፀን ከላ ንድንግል ማርያም ሰገደላ። አይሁድ ድማ እዚ ተኣምር ክግበር ከሎ ኣብኡ ስለ ዝነበሩ ሳሚናስ እንታይ ርኢኻ እንታይ ትብል ኣለኻ እንተበልዎ ካብዚ ካብ ናይ ሐና ማህፀን እትውለድ ህፃን ሰማይን ምድርን ኣየርን ንዝፈጠረ አምላኽ ክትወልድ እያ እንዳበሉ መላእኽቲ ኩሎም ከመስግንዋ ሰማዕኹ በሎም። ከምኡውን ንዓይ እውን ዘተንስአትንን ዝፈወሰትንን ዘድሓነትንን ንሳ እያ በሎም። አይሁድ ድማ በልግደፎ ሰሚዕናካ ኢሎም ቅንዓት ጀመሩ። ሐና ኣብ ጊዜ እርጋና ምጽናሳ ዝተመልከቱ አዝማዳን ደቂ ዓዳን ተገሪሞም እንዳመጹ ይበጽሕዋ ነበሩ። እመቤትና ማርያም ኣብ ጽንሲ ከላ ብዙሕ ተኣምራት ገበረት። ካብ ዝገበረቶ ተኣምራት ድማ ዓይና ስውር ዝነበረት ጓል ኣርሳባን ናብ ሐና መጽያ ናይ ብሓቂ ሐና ምጽራሳ ንምርግጋጽ ከብዳ ዳሲሳታ ድሕሪኡ ከይሓሰበቶ ዓይና እንተዳሰሰት ዓይና በርሃላ። እመቤትና ድማ ካብ ትጽነስ ኣብ 9 ወርሓን 5 መዓልታን ጉንበት 1 ተወልደት። በረኸታ ይሕደረና ንኣምላኽ ዝወለደት ናይ ቅድስት ድንግል ማርያም ኣደ ናይ ክብርቲ ሐና ዓጽማ ኣቦታትና ምስ ቅዱስ መስቀል ናብ ሃገርና ኢትዮጵያ ኣምጽኦሙልና እዮም። ነዚ ድማ መጽሓፍ ጤፉት ጽቡቕ ገይሩ ይገልጾ። ናይ ኣዴና ናይ ቅድስት ሐና ረድኤት በረኸታ ይሕደረና ብጸሎታ ይምሓረና አሜን አሜን። ሕዳር 11 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ሐና ቡሩክት፣ ቅዱስ አርኬላዎስ ሰማዕት፣ አባ ኤልሳ አበምኔት፣ አባ ጳኩሚስ መነኮስ፣ ቅዱስ ሚናስ ሰማዕት፣ ቅድስቲ አውራንያ ናይ ሰማዕቱ አደ። ወርሓዊ በዓላት ድማ ቅዱስ ያሬድ ማህሌታይ፣ ቅዱስ ያሬድ ኢትዮጵያዊ፣ ማር ገላውዲዮስ ሰማዕት፣ ቅዱስ ፋሲለደስ ሰማዕት፣ አቡነ ሃራ ድንግል ጻድቅ። አሜን። በረኸቶም ይሕደረና። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። አሜን። ካብ ፍቅር ቅዱሳን ኣይፍለየና። ካበና ካብ ኩሉ ዘንጠብኮ ዘግደልክዎ ብኣፈ ቅዱሳን ትጓን መላእክቲ ተኣረመለይ። አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየን ዘለለ ዕለትነ ሀበነ ህድግ ለና አበሳነ ወጀጋየነ ከመንህነኒ ንህድግ ለዘአበሰለነ ኢሳባን እግዚአብሔር ስምንት አላድነነ ወበልሃንን ኩሉ ኩስ መዚያከ ይት መንግስት ኃይሉ ስብሐት ለዓለም አሜን። በሰላም ቅዱስ ገብርኤል መልአክ ኦግዝእቴ ማርያም ሰላም ለቺ ብሩክት አንቲ ማነስ ብሩክ በረከትኪ ተፈሲፊ ኦ ማርያም ተጸጋ ምለተ ውዳሴ ምለተ ሞገስ ምለተ ኩሉ እግዚአብሔር ምስለክ ሰአል ወጸሊ ሀበ ፍቅር ወልቺ ኢየሱስ ክርስቶስ ከመይ ይስራለና ሀጣዊነ ተማህፀን ነብኪ ተማህፀን ነብክዳንኪ ተማህፀን ነብክዳንቺ
ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።